ኣሰላሙ ዓለይኩም ወረሕመቱላሂ ወበረካቱ። 3 14 17 ኢልኩም ዝኾነ መልእኽቲ ክትገድፉልና ትኽእሉ ኢኹም። ሓበሬታ ይኹን ወይ ከዓ ሕቶ ማለት እዩ። ከምኡ ኣቡ ሓኒፋ ምሳና ኣለዎ ሎም መዓልቲ። ኣሰላሙ ዓለይኩም ኣቡ ሓኒፋ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ኣደምሶን፣ ከምኡ ድማ እቶም ክቡራት ተኸታተልትና ሰላም ክብሎ ፈቱ። ሰላም ዓለይኩም ወረሕመቱላሂ ተዓላ ወበረካቱ። ወዓለይኩም ሰላም ወረሕመቱላሂ ወበረካቱ እንዳበልኩ ብሽመይን ብሽም ሰማዕትን የመስግነካ። መጀመርያ ነቲ ኩሉ ትህበና ዘለኻ ሰሙናዊ ፕሮግራም ማለት እዩ። እንሻኣላህ ቀጻልነት ክህልዎ በዚ እንዳተተምነና፣ ንዓኻ ድማ ኣብቲ ዘለኻዮ ፍልጠት ረቢ ይወስኸልካ፣ ቅዋ ረቢ ሃበካ እንዳበልኩ ናብቲ ፕሮግራመይ ክኣቱ። ሎም መዓልቲ ብዛዕባ ከምቲ ኣርእስትና ዘሎ ሓደ ካብቲ ዓላማታት ንብሎ ወይ ከዓ ምልክታት ናይ የውሙል ቅያማ ንብሎ ማለት እዩ። ሓደ ካብኡ መሲሕ ደጃል እዩ። ሎም መዓልቲ ጠቕላላ ብመሲሕ ደጃል ዝብል ኢና ሒዝና ዘለና ማለት እዩ። ካብ መጀመርትኡ ክንሪኦ ዝበለጸ ስለ ዝኾነ፣ ምናልባት ድሓር ምስቲ ስሕር ዘለዎ ርክባትን ምስቶም ሸያጢን ወይ ከዓ ካልኦት ውድባት ኣብዚ ዓለም ዘለዉ ናቱ ተኸቲሎም ዝኸዱ ወይ ነቲ ናቱ መስመር ንዕኡ ዘተባብዑ ዝኾኑ ምስኦም ድዮም ኣይኮኑን ዝብል ካልእ ጉዳይ እንድዩ። ምናልባት እዚ ኩሉ ክንሪኦ ኢና ማለት እዩ ዝመጽእ ግዜ። ስለዚ ሎሚ ግን ካብቲ ዓበይቲ ዓላመተ ሰዓ ወይ ከዓ ምልክታት ናይ የውሙል ቅያማ፣ ናይ መዓልቲ መጨረሻ ዓለም ትውድኣሉ ብዙሕ ነገር ክረኣዩ፣ ግን ካብቲ ብዙሕ ነገር ሓንቲ እንታይ እያ? መሲሕ ደጃል። ደጃል ሓሳዊ ዝኾነ መሲሕ ክመጽእ እዩ ዝብል ማለት እዩ። ስለዚ ምናልባት ብዛዕባኡ ክንዛረብ ምእንታን ካብ መጀመርታ መን እዩ መሲሕ ደጃል ዝብል ኣልዒልና ኢለ ክሓተካ እሞ ምናልባት ዓሪኻ ክትገልጾ። ባረከላሁ ፊክ። ኣልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሰሕቢሂ ወመን ዋላህ። ጠብዓን መሲሕ ደጃል ሓደ ካብቶም ፍጡራት ናይ ረብል ዓለሚን ስብሓነ ወተዓላ ዝፈጠሮም። ከገርመካ እንታይ ኢሎም ሰይድና ሙሓመድ ሰለላሁ ዓለይሂ ወሰለም፣ "ለው ኣራደ ላሁ ኣላ ዩዕሳ ማ ኸለቀ ሸይጣን።" ረብል ዓለሚን ስብሓነ ወተዓላ ሲ እቶም ዘይምእዘዝዎ ዘለዉ ሰባት ይኹኑ ወላ ኣጋንንቲ ከምዚ ገይሮም ሲ ካብቲ ሕጊ ወፂኦም ኣንፃር ናይቲ ሕጊ ናቱ ክኸዱ ኣይደልዮምን ነይሩ እንትኸውን ረብል ዓለሚን ስብሓነ ወተዓላ፣ እዚታት ኣይደልይን ነይሩ እንትኸውን ረብል ዓለሚን ሸይጣን ኣይምፈጠሮን ካብ ፈለማ። ፈረብል ዓለሚን ስብሓነ ወተዓላ እዚ ዝኣመሰለ ፍጡር እዚ ፈጢሩ ረብል ዓለሚን ስብሓነ ወተዓላ ከም ፈተና ማለት እዩ። ከምኡ ድማ ብዛዕባ ናይ ደጃል። ፈረብል ዓለሚን ስብሓነ ወተዓላ ነዚ ሰብ እዚ ወይ ድማ ነዚ ፍጡር እዚ ፈጢርዎ ኣብቲ ናይ መጨረስታ እዋን ዝካየድ ዝተፈላለየ ዓይነት ናይ ኩናታት ይኹን ናይ ያኒ እቲ ኩነታት ዝካየድ ሲ ኣብኡ ዓብዪ ተራ ንክፃወት ረብል ዓለሚን ስብሓነ ወተዓላ ፈጢርዎ ማለት እዩ። ከምቲ ዝበሉና ሰይድና ሙሓመድ ሰለላሁ ዓለይሂ ወሰለም፣ ማንም ካብቶም ነቢያት ቅድመይ ዝመፁ ሲ ኣይነበረን፣ ያኒ ብኡ ዘይፈርሕን ነቶም ህዝቡ ዘየጠንቀቖም ነቢ ኣይነበረን። መዓኑ እዚኣቶም፣ እዞም ነቢያት እዚኣቶም ረብል ዓለሚን ስብሓነ ወተዓላ ኣፍሊጥዎም ነይሩ ኣብ እዋኖም ከምዘይወፅእ ሰብ እዚ። ከምኡ ድማ እቲ ናቱ ዘሎ ፈተና ንሳቶም ከም ዘይጓነፎም ረብል ዓለሚን ስብሓን ወተዓላ ኣፍሊጥዎም። ኩላቶም በዓል ሰይድና ዒሳ ዓለይሂ ሰላም ይኹኑ፣ በዓል ሰይድና እብራሂም ይኹኑ፣ በዓል ሰይድና ኑሕ ይኹኑ፣ ኣብ መንጎኦም ዝነበሩ በዓል ሰይድና ሱሌማን፣ እዚኣቶም ኩላቶም ሲ፣ ጠይብ፣ እቲ ሕሱም ኩነታት ዝጓነፎም ነቶም ሰባት ኣብ መንጎኦም፣ እዚ ሰብ እዚ፣ እዚ ደጃል እዚ ዝወፅእን ዝዝህርን ዝጓነፎም ንዓኣቶም ዓብዪ ፈተናታት ዓብዪ ከም ምዃኑ ስለ ዝርድኦም እቲ ፍትና ናቱ ዓብዪ ብምዃኑ ረብል ዓለሚን ስብሓን ወተዓላ ይሓትዎ ነይሮም። ከምኡ ኢሎምና ሰይድና ሙሓመድ ሰለላሁ ዓለይሂ ወሰለም፣ ኣነ ኣብ መንጎኹም እንከለኹ እንተ ደኣ ዝሂሩ፣ ጠይብ፣ ኣነ ኣለኹኹም፣ ኣነ ባዕለይ ክከላኸልኩም እየ። ኣነ ብቅድሚኡ ጠጠው ኢለ ማንም ካባኻትኩም ሲ በዚ ዝኣመሰለ ንኻይሽገር፣ በዚ ዝኣመሰለ ንኻይሻቐል ኣነ ኣለኹ። ግን ድሕረይ እንተ ደኣ ወፂኡ፣ ኩሉ ምርኡን ሓጂጁ ነፍሲ፣ ኩሉ ወዲ ሰብ ነታ ነፍሱ፣ ጠይብ፣ ከመይ ገይሩ ከም ዘድሕና ካብቲ ዓብዪ ፈተና እቲ ናይ ግድን ክሓስብ ኣለዎ። ብኸምኡ ኢና ንሕና ኣብ መጨረስታ ናይ ኩሉ ሰላት፣ ኣብቲ ናይ መጨረስታ ክኸውን ከሎ፣ ኣብቲ ናይ ተሻሁድ ኣልኣኺር፣ ኣብ ኩሉ ሰላት ከይወፃእካ ተሻሁድ ናትካ ወዲእካ፣ ቀቅድሚ ሰላም ምቅብባልካ ንረብል ዓለሚን ስብሓን ወተዓላ ትልምኖ። اللهم إني أعوذ بك من عذاب القبر وعذاب الحشر وفتنة المحيا والممات وفتنة المسيح الدجال. طيب፣ እዚኣ ዱዓ እዚኣ ሓንቲ ካብቲ መከላኸሊት ነቲ ወዲ ሰብ፣ ኢንሻኣላህ ተዓላ፣ ብኢዝኒላህ ዓዘ ወጀል። طيب፣ እቲ ፊትና ናይ እንታይ ዝበሃል ንኻይጓነፉ። እወ። طيب፣ እወ፣ ኣለኹም እወ፣ እወ። ምናልባት እስኪ ኣቡ ሓኒፋ፣ ምናልባት ንሱ መሲሕ ደጃል ኣብዚ ክልተ ነገር ክንርኢ እሞ ቀዲምና እቲ ሽሙ ክንርኢ ከለና ምስ ሰይድና ዒሳ መሲሕ፣ መሲሕ ዝብል ሽም ንርኢ ማለት እዩ። መሲሕ ደጃል ወዒሳ እብኒ መርየም ከዓ መሲሕ ይበሃል ነይሩ። እዚ መሲሕ ዝብል ትርጉሙ ኣብ ክልቲኦም ሓደ ዓይነት ትርጉም ድዩ ዘለዎ? መሲሕ ዝብል ወይሲ it's only noun ከምዚ ሽም ጥራሕ እዩ ተዋሂብዎም ዘሎ ዝብል እዩ። ካልኣይ ከዓኒ መሲሕ ደጃል ሰብ ድዩ? ሰብ ድዩ ንሱ? ምናልባት ኣብ ሓደ ሓደ ከም ዓብዪ ተኣሸሞ ኮይኑ ዝረኣየሉ ግዜ ኣሎ። ምስሊ ዕቤቱ፣ ግጅፉ፣ ገለ መለታት ናይ ምቅያር ነገራት ኣለዎ ድዩ? ወይሲ ሰብ ከም ወዲ ሰብ ድዩ? ወይ ከዓ ካብ ወዲ ሰብ ወፃእ ዝኾነ ፍጡር ኣፈጣጥራ ዝተፈጠረ እዩ ከም ድሌቱ ክኸውን ዘኽእሎ ብቕዓታት ኣለዎ ድዩ? እዚአን እስኪ ምናልባት። መሲሕ ደጃል ወሰይድና ዒሳ ዓለይሂ ሰላም ድማ ኣልመሲሕ ኢሉ ዝፅዋዕ ማለት እዩ። ብዛዕባ ናይ ሰይድና ዒሳ ዓለይሂ ሰላም መሲሕ ምባሉ፣ ለኣኑ እታ ኢዱ ሓንቲ ካብተን ተኣምራት ረብል ዓለሚን ስብሓነሁ ወተዓላ ዝሃቦ ንሰይድና ዒሳ ዓለይሂ ሰላም ሲ በታ ኢዱ ድርዝ ክብሎም እንከሎ ነቶም ዝሓመሙ፣ ሕጂ ሓደ ሰብ ዓይኑ፣ ያኒ፣ ይደርዞም ስለ ዝነበረ። እወ። ይደርዞም ስለ ዝነበረ ማለት እዩ። ዒሳ ዓለይሂ ሰላም ሓደ ሓሚሙ፣ ሓደ ዓዊሩ፣ ሓደ ቢሉ ገለ፣ ብስሚላህ፣ ብስሚላህ፣ ጠይብ ኢሉ ክድርዞም እንከሎ፣ ረብል ዓለሚን ስብሓነ ወተዓላ ጥዕንኦም፣ ሙሉእ ጥዕንኦም ይህቦም። ፈእዚኣ ሕጂ ብዓረብኛ የምሳሕ፣ መሲሕ ኢሉ ተፀዊዑ ማለት እዩ። ንደጃል ተፈላለየ፣ እንታይ ዝበሃል መግለፂ ኣለዎ ነቲ እንታይ ዝበሃል ናቱ። ቅድም ቀዳድም እታ፣ ያኒ፣ ዓይኑ መምሱሓ፣ ለማስ፣ እንታይ ዝበሃል የብላን፣ ኣይሪኤላን እዩ። ጠይብ፣ እዚኦም ኢሎም መምሱሓ፣ እዚኣ ተደምሰሰት። ሕጂ ብዓረብኛ ተደምሰሰ ወይ ሓደ ነገር ተሸፈነ ተበለ፣ ጠይብ፣ መምሱሕ ትብሎ። ከምኡ ድማ የምሰሑ ልኣርድ፣ ኣብተን 40 መዓልቲ ረብል ዓለሚን ስብሓነ ወተዓላ ዝሃቦ ዕድል መንጎ ደቂ ሰብ ክዝህር፣ ሙሉእ ዓለም ይኾላ። ነዛ ዓለም እዚኣ ብሙሉኣ ይኾላ። ሕጂ እቲ ቋንቋ ናይ ዓረብኛ የምሳሕ ኣው መሲሕ ክትብሎ እንከለኻ ሲ፣ ጠይብ፣ ንኩሉ ቦታ ዝበፅሕ ነገር ብዝኸውን ማለት እዩ። ሕጂ ንሱ በጀካ መካን መዲና እንዳኣሉ ዘይኣቱ፣ ለኣኑ ረብል ዓለሚን ስብሓነ ወተዓላ መከላኸሊ ገይሩለን ነዘን ኩለ ቦታት፣ እዘን ክልተ ቦታታት እዚኣተን እምበር፣ እቲ ዘሎ ያኒ እቲ መሬት ናይ ዓለም ብምሉእ እዩ ዝበፅሓ። ንኩሉ ወዲ ሰብ ኣብ ዓለም ዘሎ ኣብቲ እዋን እቲ እዩ ያኒ ዘሸግሮ ማለት እዩ። በቲ ፈተና ንሱ ያኒ ዘርእዮ። እዚኣ ብዛዕባ ናይ መሲሕ ምባሎም፣ ዝብል እሆነ፣ መሲሕ ደጃል ወይ ድማ ሰይድና ዒሳ ዓለይሂ ሰላም መሲሕ ኢሉ ብምፅውዖ እቲ ሽማት ይራኸብ ድዩ ይራኸብን? እዚኣ ሓንቲ። ብዛዕባ ናይታ ወዲ ሰብ ድዩ ይብሉ። ለኣኑ ብዙሕ ኣብ ከምዚታት ብዙሕ እንታይ ዝበሃል ተገለፀልና የለን። ገሊኦም ኢሎም ሓደ ካብቶም ደቂ ደቁ ንኣደም ዓለይሂ ሰላም እዩ፣ ዓብዪ ጌጋ ተጋግዩ። ካብ ሽዑ እታ ፍርዲ ናይ ረብል ዓለሚን ስብሓነ ወተዓላ ዝነበረት ልክዕ ከም ናይ ሸይጣን ክሳብ መጨረስታ እዋን ረብል ዓለሚን ስብሓነ ወተዓላ ከፅንሖ ዳሕራይ ኣብቲ ናይ እዚታት ኩሉ ካብቲ ያኒ ናይ ቅድሜና ዝነበረ ተፋሲር ገለ ዝሃብዎ። ግን ወዲ ሰብ ብምዃኑ ሓታ ግዜ ናይ ሰይድና ሙሓመድ ሰለላሁ ዐለይሂ ወሰለም ሪኢኻ ወዲ ሰብ ኣይኮነን ነይሩ ተትኸውን፣ ያኒ ካብቲ መግለፂ ተዋህበና ኣብ ቁርኣን ኣብ ሱና ካልእ ፍጡር እዩ ገለ ነይሩ ተትኸውን፣ እቶም ሰሓባ ሪድዋኑላሂ ተዓላ ዓለይሂም ኣብ ግዜ ሰይድና ሙሓመድ ሰለላሁ ዐለይሂ ወሰለም ኣይምተዳነገሩን። እዛ ነገር እዚኣ ቁርብ ትላ ኣዳነገራቶም ነቶም ሰሓባ ሪድዋኑላሂ ተዓላ ዓለይሂም። መፂኦም ናብ ሰይድና ሙሓመድ ሰለላሁ ዐለይሂ ወሰለም ኢሎሞ፣ እብኑ ሰያድ ዝበሃል ነይሩ ሓደ ይሁዲ ቆልዓ። ይሁዲ ቆልዓ። ጠይብ፣ ፈእቲ ተግባራት ናቱ፣ እቲ እንታይ ዝበሃል ኩነታት ናቱ ሲ፣ ስብሓንላህ፣ ሓደ ካብቲ ዝግለጸሎም ዝነበረ ብዛዕባ ናይ ደጃል፣ መሲሕ ደጃል ገለ ኮይኑ ተራእይዎም ነቶም ያኒ ሰሓባ ማዕረ ደጃል ኢሎም ዝጽውዕዎ ነይሮም። ያኒ ካብዚ ኣሕጽር ኣቢልና ካብዚኣ ንወስዶ ያኒ ፍረ ወይ ድማ ካብዚኣ ንወስዶ ጥቕሚ ወዲ ሰብ እዩ። ሰብ እዩ፣ እወ። ኣይኮነን ነይሩ ተትኸውን፣ ሰብ እዩ። ኣይኮነን ነይሩ ተትኸውን፣ እቶም ሰሓባ ኣብዚኣ ኣይምተዳነገሩን፣ ናብ ሰይድና ሙሓመድ ሰለላሁ ዐለይሂ ወሰለም ከምዚ ኢሎም ኣይተመሊሶም፣ ከምዚ ኮይኑ ተራእዩና። እቲ ናቱ ኣሽካል ከኒ፣ ናቱ ናይ ሸክል ናይ ምቕያር፣ ይቕየር ድዩ ይቕየር? ይብሉ። ኣጌን፣ ያኒ፣ ጠብዓን ክሳብ ሕጂ ንሕና እታ ሓንቲ መግለጺት ዘላትና ብዛዕባኡ ሓዲስ ተሚም ኣዳሪ። እወ። ኦኬ፣ ሓደ ካብቶም ሰሓባ ሪድዋኑላሂ ተዓላ ዓለይሂም። ሽዑ ከማን ኣይስለመን እዩ ነይሩ። እወ። ተሚም ኣዳሪ ኣይስለመን ነይሩ። ኣብ መገሻ ነይሮም ባሕሪ። ሕጂ እቲ ማይ ብጣዕሚ እንታይ ዝበሃል ነይሩ ማለት እዩ፣ እቲ ዌቭ ወይ ድማ እቲ ኣምዋጅ ብርቱዕ ስለ ዝነበረ፣ ነዛ መርከብ እዚኣ ምስቲ ማይ ብላዕሊ ዝወቅዕ ዘሎ፣ ምስቲ ደበነታት፣ ገለመታት፣ ማዕበል እዛ ብርቱዕ ነይሩ። መርከብ እዚኣ እዋኒ ኮሊላ፣ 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 እቲ ዳይሬክሽን በየን ከም ዘላ ከማን ጠፊእዎም እቶም ኣብኣስ እንታይ ዝበሃል ዝነበሩ ማለት እዩ። ከም ገሌላ ናብ ሓደ እንታይ ዝበሃል መሬት ትበጽሕ ማለት እዩ። ደሴት። ካብኣ ወሪዶም ናብ ሓደ ደሴት ምስ በጽሐት፣ ኣብኣ ወሪዶም ኣብ ሓደ በዓቲ እትው ተበሉስ፣ ኣብኡ ጸኒሕዎም። እዚ ደጃል ኣይፈልጦን እዮም ነይሮም። መን እዩ እዚ? ከመይ እዩ ገለ? ሕጂ ኣትዮም ኣብቲ ቦታ እቲ ተኣሲሩ ንሱ ኣብ እንታይ ዝበሃል፣ ኣብቲ እንታይ ዝበሃል፣ ኣብቲ ናይ እንታይ ዝበሃል፣ ኣብቲ ጎቦ፣ ኣብቲ ናይ መንደቕ ናይቲ ጎቦ ገለ ማለት እዩ። ጠይብ፣ እተን ሕቶታት ሓቲትዎም፣ ንሳቶም እውን ኣስተባሂሎምሉ እቲ ኣፈጣጥራ ናቱ ከመይ እዩ፣ ኣበይ ኢና ዘለና፣ ኣበይና ኣሎ እቲ እዋን፣ ኣብ ከምዚ ዝኣመሰለ እዋን ኣለና ገለ እሞ እንታይ ይካየድ ኣሎ ኢሎሞ ማለት እዮም። ኢልዎም ነቶም ሰባት እቲኣቶም ገሊጾምሉ እቲ ዓቢ ዓቢ ዝኾነ ነገራት ዝካየድ ዝነበረ ኣብቲ እዋን እቲ ማዕረ ኢሎሞ ሓደ ሰብኣይ ኣሎ ብመካ፣ ኣነስ እቲ መጨረስታ ልኡኽ እየ ገለ ኢሉ ዘሂሩ ገለመታት ኢልዎም። እሞ እቲ መጨረስታ እዋን፣ እቲ መጨረስታ ልኡኽ ተሰዲዱ፣ እሞ ኻላስ ቀሪብና ኢና ሕጂ ኢልዎም ማለት እዩ። ንሳቶም እንታይ እዩ ዝብል ዘሎ ሰብ ገለ ኢሎም እዚአን ወረ እዚኣተን ሒዞመን ማለት እዩ። ምስ ኣስለመ ሰይድና ተሚም ኣዳሪ ንሰይድና ሙሓመድ ሰለላሁ ዐለይሂ ወሰለም እዛ ዛንታ እዚኣ ኣዘንትዩሉ። ምስ ኣዘንተወሉ ኢልዎም ሽዑ ሰይድና ሙሓመድ ሰለላሁ ዐለይሂ ወሰለም፣ እዚ መሲሕ ደጃል ይበሃል፣ እዚ እዩ እቲ ናይ መጨረስታ ዓለም። ጠይብ፣ ከምዝን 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 ከምዝን፣ ያኒ፣ ዝካየድ ምስቲ ቀዲሞም ዝነገርዎ ልክዕ ኮይኑ ረኺቦሞ። ልክዕ ኮይኑ ረኺቦም ማለት እዩ። ሕጂ ብዚ ኣቡ ሓኒፋ ምናልባት ኣብቲ ግዜ እቲ ሕጂ ተሚም ዳሪ እዚ ረኺብዎ፣ ርእይዎ፣ ተኣሲሩ ኣሎ ኣብ ሓደ ቦታ። ግን ካልኦት ሕጂ እንታይ ይብሉ? ጋና ብሕጂ ዝውለድ፣ ካብ ይሁዳዊ ቤተሰብ ተወሊዱ ዝመጽእ እዩ ዝብል ተኣሽሙ። ጋና ብሕጂ ስኒ ኣብቲ ግዜኡ ተወሊዱ ከም ሰብ ዓብዩ ገለ፣ ዝመጽእ እዩ ዝብሉ ኣለዉ እሞኒ ከመይ ክንሪኦ ንኽእል? ላ፣ ላ፣ ንሕና ካብዛ ሓዲት እዚኣ ዝወሰድናያ፣ ጠይብ፣ ኣሎ ረብል ዓለሚን ስብሓነ ወተዓላ ፈጢርዎስ ካብቲ መጀመርታ ማለት እዩ። ጠይብ፣ ወየጽንሖ ኣሎ ረብል ዓለሚን ስብሓነ ወተዓላ ክሳብ ኣብታ እዋኑ ትኣክል ማለት እዩ። ሕጂ እዩ ዝውለድ ካብ ይሁዳዊ እዚታት ኩሉ፣ ጠይብ፣ ማንም ጭብጥታት የብሉን ወይ ማንም ሰነድ የብሉን። እወ፣ ሰሓ የብሉን። እዚ መርትዖታትን ካብ ቁርኣን ወላ ካብ ሱናን ዘለዎ ነገር ኣይኮነን። ጽቡቕ። እወ፣ ሕጂ ንሕና እቲ ቀንዲ ብዚ ነብሎ ምናልባት ሓደ ሓደ ፍሉይ ወላ ካብ ናይ በኒ እስራኤል ዝመጸ ሓበሬታታት እውን ክህሉ ስለ ዝኽእል እቲ ትኽክል ቁኑዕን እንታይ ምዃኑ ነቲ ህዝቢ እውን ንኽፈልጥ ንማለት። ኣብ ሓደ ሓደ እውን ከም ሰማዕኩ፣ ዳርጋ ናብ ሳምሪ፣ ኣብ ግዜ ሰይድና ሙሳ፣ ምስኡ እውን ዝተሓሕዝዎ ኣለዉ። ሳምሪ ንሱ እውን ከምኡ እዩ ነይሩ ዝብሉ እውን ኣለዉ። ሃል እዚ እንታይ ሽሙ ኣለዎ? ሳሕ ኣሎ? ወላ እጅትሃድ እዩ ናይ ሰብ? ላ፣ ላ፣ طبعا እዚ እጅትሃድ እዩ። لأنه هذه أمور غيبية። እዚ ገይብ ስለ ዝኾነ እዚ ነገር እዚ ንሕና እታ ናይ ሳምሪ ሲ ንሱ እዩ ነይሩ ገለ ክንብል ከቢድ እዩ። لأنه ዳሕራይ እንታይ ኣትው ኣሎ ማለት እዩ፣ ኣብቲ እምነት ናይቲ ሰብ እዚኣ ክኣምኑላ እዮም። ጠይብ፣ ብዘይ ሓደ፣ ያኒ፣ ጭብጢ። ገሊኦም ኢሎም እቲ ሳምሪ ሸይጣን ንባዕሉ እዩ ነይሩ። ሸይጣን ንባዕሉ እቲ እብሊስ፣ እቲ ዓብይ እንታይ ሪኣ ኣላ፣ እሱ እዩ ነይሩ። ለኣኑ፣ ሓደ ሓደ ካብቲ ምልክታት፣ ያኒ ከመይ ገይሩ ንሱ ፈሊጡ፣ ያኒ ብዛዕባ ናይ ጅብሪል ዓለይሂ ሰላም ከመይ ገይሩ ካብቲ ኣስር ናይ ጅብሪል ዓለይሂ ሰላም፣ ያኒ ክወስድ ፈኢሎም፣ እሱ ርክብ ነይርዎ ምስ ሰይድና ጅብሪል ዓለይሂ ሰላም። እብሊስ፣ ኣቦ እምነቶም ሸይጣውንቲ፣ ይፋለጡ እዮም። ጽቡቅ ገይሮም ይፋለጡ እዮም። ፈብኸምኡ እዩ ንሱ ካብቲ ኣሰር ናቱ እቲ፣ ያኒ፣ ምስ ረገጾ እቲ መሬት ገለ መልታት ዘሎ ካብኣተን፣ ያኒ፣ ወሲዱ ነዞም ሰባት እዚኣቶም ከታልሎም ኢሉ። ጠይብ፣ እምበኣርከስ እዚአን ድማ ኣብቲ እንታይ ዝበሃል እትዋን ገለ ምስ በሎ ማለት እዩ፣ ኣብቲ ዘንከኽዎ ዘሎ፣ ያኒ፣ ወርቅታትን፣ ያኒ፣ ብሩርን ገለመታት ሽዑ ንሳተን መእትውለን። እዚ መንፈስ ክህቦ እዩ ነቲ ትሰርሕዎ ዘለኹም ትምሳል ገይሩ ኢልዎ ማለት እዩ። ገሊኦም ድማ ኢሎም፣ ላ፣ እዚ ደጃል እዩ ነይሩ። ካብዚኣ ወሲዶም ይብሉ፣ ደጃል ናጻ እዩ ዘሎ። ያኒ ክሳብ ሕጂ ሲ ኣብታ በዓቲ እቲኣ ተኣሲሩ ገለመታት እዩ ዘሎ፣ ስቕ ኢሉ በቃ ግዜ ትጽበያ ኣሎ ገናታት ክንብል ይብልናን። ግን ደኣ ኸነ ንሱ ኣብ ሙሉእ ዓለም ይኾለል ኣሎ። ምስቶም ነቲ ዓላማ ናቱ ዘሎ ክበጽሖ ደልዩ ዘሎ ዘሳልጦ ወይ ድማ ያኒ ዘካይድሉ ድማ ምስኣቶም መራኸቢ እዩ ገለ። ስለዚ እሱን ሸይጣንን ብሓንሳብ ኮይኖም ይሰርሑ ዘለዉ እዚታት ይበሃል። ኣብዚ ናይ ኮንስፒረሲ ንብሎ ማለት እዩ። እዚ ናይ፣ ያኒ፣ ያኒ العقل التآمري። እዚ ንሕና ከም ሙስሊሚን ዓለም ብምሉእ እዩ ዝኣልመልና ዘሎ፣ ዘብለና ዘሎ፣ ከምዚታት ዝኣመሰለ፣ ያኒ፣ እምነት ዘለዎም ሰባት ብለካ እዚ ናጻ እዩ ዘሎ፣ ይራኸብ ኣሎ። ንሱ ሙምኪን ኣብ ፔንታጎን ኣብ ኣሜሪካ፣ ኣብ ይመርሖም ኣሎ። ሄድኳርተር እሱ እዩ ንዓቶም ዝመርሖም ዘሎ፣ እሱ እዩ ነዚ ዓለም እዚ ብምሉኡ ገለ። ጠይብ፣ ነዞም መንግስትታት ናይ ዓለም እሱ እዩ ዝሓርየን ዘሎ፣ እሱ እዩ። እዚ ምስቲ ናይ ማሶኒዝም ገለ ተታሒዞም። ንዋኒ። ጠይብ፣ ኣቡ ሓኒፋ፣ ንኣብነት ሕጂ ኣብዚ ናይ ኢብኒ ሰያድ፣ ረሱል ሰለላሁ ዐለይሂ ወሰለም ናይ ኢብኒ ሰያድ ሕጂ ቆልዓ እዩ። ኢብኒ ሰያድ ንእሽተይ ቆልዓ እዩ፣ ሕፃን እዩ፣ የሁዲ። ምናልባት ምስዚ ኣታሒዝና ስኒ፣ እሞ ከዓ ምስ ናይ ዓንተወይ ዝረኣናዮ ናይ ተሚሚ ዳሪ ንሱ ሓዊስካ ክትሪኦ ከለኻ፣ ሃል ሓታ ረሱል ዳርጋ ንኢብኒ ሰያድ ሲ ንሱ እዩ ኢሎም እውን ከታተልዎ ነይሮም፣ ደድሕሪኡ ይኸዱ ነይሮም። ሕጂ ምስዚ ስኒ ምናልባት ቆልዓ ኮይኑ ናይ ምምጻእ ገለ ተኽእሎ የለን ኣብዚ? ንእሽተይ ኮይኑ ድሓር እንዳዓበየ ዝኸይድ። ምስዚ ናይ ኢብኒ ሰያድ ክትሪኦ ከለኻ። ጠይብ፣ ጠብዓን ንሕና እንታይ ኢሎም ሓዲት ኣለና፣ እንታይ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ ላ ተቁሙ ሳዓ፣ ጠይብ፣ ተመጨረስታ እዋን ሲ ኣይክትመጽእን እያ። ክሳብ ኣርበዓ ደጃሉን፣ ደጃል ማለት ሓሳዊ፣ ምሻለካ ገለ ሓሰውቲ። ጠይብ፣ ሓሰውቲ ወኒ፣ ሓሰውቲ፣ ንሕና ነቢያት ኢና ኢሎም እንታይ ዝበሃል፣ ናብ ዓለም ከም ዝመፁ። እዞም እንታይ ዝበሃል፣ ያኒ ኣብ መንጎ ሰይድና ሙሓመድ ሰለላሁ ዐለይሂ ወሰለም ክሳብ መጨረስታ እዋን ሲ ኣለዉ ኣርበዓ ሓሰውቲ ነቢያት ኢና፣ ንሕና ልኡኻት ኢና ኢሎም፣ ዝዘህሩ ማለት እዩ። ሕጂ እንታይ ኢልና ካብዚኣ ንወስዳ እንታይ እያ? ደጃሉን ኢሉ ሰይድና ሙሓመድ፣ ሓሰውቲ፣ መታለልቲ፣ ቀጠፍቲ እዚኣቶም እዮም። ሕጂ ሰይድና ሙሓመድ ሰለላሁ ዐለይሂ ወሰለም ይፈልጥ እዩ። ረብል ዓለሚን ስብሓነ ወተዓላ ይፈልጥ እዩ ንሰይድና ሙሓመድ ሰለላሁ ዐለይሂ ወሰለም ደጃል፣ ከምኡ ድማ እቲ ዓበይቲ መላሕም ንብሎ ማለት እዩ፣ እቲ ዓበይቲ ኩናታት፣ ያኒ ኣብ መጨረሻ ዓለም እዞም፣ ይሁድ፣ ክርስታን ኣርመጀዶን ኢሎም ዝፅውዕዎ ማለት እዩ። እቲ ዓበይቲ መላሕም፣ እቲ ዓበይቲ ኩናታት ኣብ ዓለም ዝጓነፍ፣ ኣብቲ ናይ መጨረስታ እዋን ማለት እዩ፣ ኖ? እዚታት ኣብቲ መጨረስታ ከም ዝመፅእ ሰይድና ሙሓመድ ሰለላሁ ዐለይሂ ወሰለም ይፈልጡ እዮም። ወፍሊጦም ኣለዉ ዓለም ስብሓነ ወተዓላ ብዛዕባ ናይዚ። ክንደይ እዮም ነጊሮሞም ነቶም ሰሓባ ሪድዋኑላሂ ተዓላ ዓለይሂም ብዛዕባ ናይዚ፣ ብዛዕባ ኣልማህዲ፣ ብዛዕባ ናይ ገለ። ጠይብ፣ ኣብ እዋኖም ከም ዘይኮኑ ፈልጡ እዮም ዓለይሂም ሰላቱ ወሰላም። ግን፣ እንታይ እዮም ደልዮም ዘለዉ ሰይድና ሙሓመድ ሰለላሁ ዐለይሂ ወሰለም? እዚ ሓደ ካብቶም ዓበይቲ፣ እንታይ ዝበሃል ንኸይከውን፣ ሸለካ እቶም ደጃሊን ዓበይቲ፣ ያኒ፣ ከም ፊትና። ሙምኪን፣ ስሕሪ ዘለዎ ክኸውን ይኽእል፣ ሙምኪን ሸይጣውንቲ እንታይ ዝበሃል፣ ዝስራሕ ገለ ክኸውን ይኽእል። ብኸምኡ እንዲዮም ሰይድና ሙሓመድ ሰለላሁ ዐለይሂ ወሰለም፣ ጠይብ፣ ፈቲኖሞ፣ ምሽ? ጠይብ፣ ሓደ ነገር ሒዘልካ ኣለኹ፣ እንታይ እያ? ኢሎሞ፣ ሕጂ ንሱ ነይርዎ ሸይጣን ናቱ ነው። በል ፈቲኑ፣ ፈቲኑ፣ እንታይ እያ ዘላ? ጠብዓን ሓቢኦምሉ ዘለዉ ሰይድና ሙሓመድ ሰለላሁ ዐለይሂ ወሰለም ሱረት ዱኻን። ሕጂ ንሱ ዳርጋ ፈቲኑ ማለት እዩ። እቶም ሸይጣውንቲ ዘለዉ፣ እቶም እንታይ ዝበሃል ዘለዉ፣ ኣብኡ ተጠቕሊቦሞ፣ ዶኽ፣ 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 ዶኽ ኢሉ። ዱኻን ንኸይብል ኣብያቶ እታ፣ እንታይ ዝበሃል። ኢሎሞ ሰይድና ሙሓመድ ሰለላሁ ዐለይሂ ወሰለም ክሳእ፣ ያኒ፣ ሰው በል ሓሳዊ ما تعرف ኢሎም ሰይድና ሙሓመድ። ፈእዚ ከምዚ ምዃኑ ፈልጡ እዮም ሰይድና ሙሓመድ ሰለላሁ ዐለይሂ ወሰለም። ግን ነቶም ሰሓባ የርእይዎም ነይሮም ኣብቲ እዋን እቲ ጠይብ፣ ከርእይዎም ማዕረ ክንምታይ ክግደሱ ከም ዘለዎም። ክሓቱ እንከሎም ረብል ዓለሚን ስብሓነ ወተዓላ፣ ለኣኑ ከምኡ ጌርካ ንረብል ዓለሚን ክትሓቱ እንከለኻ፣ ኣብቶም መንጎ ሰሓባ፣ መዓኑ ድሕሪኦም ብክንደይ ኣማኢት ዓመታት ሙምኪን እዚ ነገር ዝወፅእ ኸውን፣ ወይ ክንደይ ኣሽሓት ዓመታት፣ ኣላሁ ኣዕለም። መን ኢሉ ሕጂ ንሕና ዳርጋ ቀሪብና ኣለና፣ ደጃል ሕጂ ክወፅእ እዩ። ጠይብ፣ ሙምኪን ሕጂ ወፅእ፣ ሙምኪን ድሕሪ 100 ዓመት፣ ሙምኪን ድሕሪ 1000 ዓመት፣ ሙምኪን ኣብ መንጎና፣ ኣብ መንጎ መጨረስታ ዓለም ሲ፣ ሙምኪን ክንደይ ኣሽሓት ዓመታት ይህሉ ክኸውን፣ ኣላሁ ኣዕለም። ግን ደኣ ኸኒ ኣብ ኩሉ እዋን ሲ፣ ጠይብ፣ እቲ ሂቡካ ዘሎ ሰይድና ሙሓመድ ሰለላሁ ዐለይሂ ወሰለም ሓበሬታት ሲ ኣጽዲቕካ ንስኻ፣ ጠይብ፣ ኣቃሊልካ ንኻይትሪኦ፣ ኣዕቢኻን ኣኽቢርካ ርኢኻ ነዚ ነገር እዚ ሲ ትኽተሎ ከም ምዃንካ። ጠይብ፣ ክብረት ናይቲ ዲንካ ዘርኢ ዓይነት እዩ። ክብረት ናይቲ ወረ ዘውርየልካ ሰይድና ሙሓመድ ሰለላሁ ዐለይሂ ወሰለም ተኽብሮ ከም ምዃንካ ትርኢ ኣለኻ ንስኻ ማለት እዩ። እዚ ክብረት ናይቲ ተቐባልነት ናትካ ናይቲ ዲን እቲ። ከምኡ ድማ ዒባዳ እዩ። ዒባዳ ንረብል ዓለሚን ስብሓነ ወተዓላ ካብ ከምዝን ካብዝን ኣድሕነኒ። ሕጂ ንሕና ንረብል ዓለሚን ስብሓነ ወተዓላ ንብሎ፣ ጠይብ፣ ኣላሁመ ነጅና ሚነ ናር ወኣድኺልና ልጀና። ጠይብ፣ ጀና እትወና ካብ ናር፣ እዛ ጀና እዚኣ ርኢና ንፈልጥ ወላ እታ ጀሃነም ርኢና ንፈልጥ ወላ ሓንቲ። ብምንታይ ኢና ንሕና ኣሚንና? በቲ ወረ። ወረ፣ እዚ ኩሉ ናይ ወረ እዩ። ኣብ ቁርኣን ዘሎ ይኹን ኣብ ሱናን ሰይድና ሙሓመድ ሰለላሁ ዐለይሂ ወሰለም ዘሎ ይኹን ወረ ኣውሪኦምልና። ግን ደኣ ኸኒ ንስኻ ሲ ዘተኣማምን ብዙሕ ጭብጥታት ስለ ዘለካ፣ ብዙሕ ምልክታት ስለ ዘለካ ትኣምን። ጠይብ፣ ሓታ እቲ ህይወትካ ብምሉኡ እውን ይተናኸፍ ብሰንኪ ናይቲ ወረታት ንስኻ ኣሚንካሉ ዘለኻ። ሕጂ እቶም ሰሓባ ሪድዋኑላሂ ተዓላ ዓለይሂም ተዓቡድ እዩ ነይሩ ንዓኣቶም። ጠይብ፣ ለይትን መዓልትን ረብል ዓለሚን ስብሓነ ወተዓላ ካብቲ ፍትና ናይ ደጃል ከድሕኖም ኢሎም ዝፅዕርዎ ዝነበሩ ወይ ዘርእይዎ ዝነበሩ ረብል ዓለሚን ስብሓነ ወተዓላ ዒባዳ እዩ እምበረ ኣብ ግዜኣቶም ከም ዘይወፅእ ሰይድና ሙሓመድ ሰለላሁ ዐለይሂ ወሰለም ይፈልጡ ነይሮም ዓለይሂም ሰላቱ ወሰላም። ጠይብ፣ ኣቡ ሓኒፋ፣ ሕጂ ብዚ ናይ ካልኣይ ደረጃ ክንሪኦ ናይ መሲሕ ደጃል ምስ ስሕር ዘለዎ ርክብ እንታይ እዩ? መሲሕ ደጃል ዝገብሮ ነገራት እንታይ እዩ? እቲ ተዋሂብዎ ዘሎ ማለት ተኣምራታት ክንብሎ ንኽእል ብንስባ ኣብቲ ግዜ እቲ ማለት እዩ ዓበይቲ ነገራት ከርኢ እዩ። ዓበይቲ ነገራት ከርኢ እንከሎ ሃል እዚ ነገር እዚ ሓቂቃ ድዩ ወይሲ ብስሕር ወይ ከምዚ ሕጂ ተኸይሉ ድዩ ብስሕር ገይሩ እዩ ነቲ ሰብ ዘርእዮ ዘሎ? እንታይ እዩ እቲ እሱ ዝገብሮ? ካብ ምንታይ ተበገሰ እዩ ማለት እዩ? ወላ ኣክበር ሳሕር ክንብሎ ማለት ዝዓበየ ሳሕር ክንብሎ ኣብ ዓለም። طبعا، of course. Of course፣ እሱ እዩ ዝዓበየ ሳሕር። طيب፣ ተመሊስና ቁሩብ ትለይ ኣብቲ ናይ ኩሉ ግዜ ንብሎ ማለት እዩ። ስሕሪ ማለት እቲ ያኒ ዓብዪ ነገር፣ ኣሰር ዘለዎ፣ ንሓደ ነገር ክቕይር፣ ክልውጥ፣ ሙምኪን ኣብ ደቂ ሰብ እንድሕር ኮይኑ ከሕምም፣ ክፈላሊ ከብል ዝኽእል ዓይነት ናይ ተግባር ማለት እዩ፣ ወይ ሞያ ወይ ጥበብ። ከመይ ገይሩ እዩ ዝስራሕ ዘሎ ንሕና ንፈልጥ ኢና። ያላ ከመይ ገይሩ እዩ ዝስራሕ ናባና ክመፅእ ከሎ ከም ደቂ ሰብ፣ ጠይብ፣ ከመይ ገይራ እዛ ነገር እዚኣ ትስራሕ ዘላ ክንፈልጣ ኣይንኽእል ኢና። ግን ደኣ ኸኒ ንሱ ሓቂ ከም ምዃኑ ኣብ ደገሲ ይካየድ ከም ዘሎ፣ ጠይብ፣ ንኣምን፣ ኣብዚ ዘጠራጥር ነገር የብልናን። ኣብ ኢዶም ክኾኑ ከሎ ነቶም ሸጣውንቲ ግን ከምኡ ኣይኮነን። ሕጂ ንበሎ ንስኻ ሕጂ ሓደ ሰብ ፀብሒ ክሰርሕ እንከሎ ሕጂ ሪኣላ፣ ሽጉርቲ ቀርዲዱ፣ ንዓተን ኣቢልወን፣ ሳልሳ ኣትዩላ፣ ኮሚደረ፣ ገለመታት፣ በርበረ። ጠይብ፣ መጨረስታ እንታይ ኮይና ማለት እያ? ንበሎ ሕጂ ፀብሒ ኮይና። ሕጂ ንስኻ ትሪኦ ኣለኻ እቲ ትገብሮ ዘለኻ ምሽ? እዚኣ ቀርዲደ ኣብ ተሓዊ ወይ ድማ ኣብ እንታይ ዝበሃል ኣብ ድስቲ ምስ ኣእተዎ ን5 ደቂቕ ዝኸውን ክንዲ ከካይድ እየ፣ እዚ ክገብር እየ። ንስኻ እቲ ፕሮሰስ ተካይዶ ዘለኻ ኩሉ ትፈልጦ ኢኻ። እንታይ ድሕሪ ምንታይ ክመፅእ ኣለዎ? እዚ ብኢዶም ኣሎ ነቶም ሸጣውንትን ከምኡ ድማ ብኢድ ደጃል። እቲ ፍልጠት ንዛረበሉ ዘለና። ለኣኑ ስሕር ፍልጠት እዩ፣ ዕልሚ እዩ። ጠይብ፣ ኣባና ደኣ ኣሎ ንሕና እቲ ኣሰሩ ንርኢ ከመይ ገይሩ እዩ ግን ንሱ እንታይ ምስ ምንታይ ምስ ተሓወሰ፣ እንታይ ምስ ምንታይ ምስ ተቃመመ፣ እንታይ ቅድሚ እንታይ ምስ መፀ እዩ። እዚ ኩሉ ንሕና ንሪኦ ዘለና ዘይንደናገረሉ። ሓደ ሰብ ይሓምም፣ ሓደ ሰብ ይፅለል፣ ሓደ ሰብ ሃተፍተፍ ይብል፣ ነፍሱ ዝዛረብ፣ ከመይ ምዕሩግ ዝነበረ ሰብ፣ ጠይብ፣ ብልሹው ኮይኑ መስሓቂ ሰብ ዝኾን ዘግብሮ ገለመታት፣ እዚታት ኩሉ ገለ ሓደ ነገር ከም ዘሎ ንሕና ንኣምን ኢና። ግን ከመይ ገይሩ እዩ እዚ ነገር እዚ ነዞም ሰባት እዚኣቶም ያኒ ዝተናኽፎም ዘሎ ምእንተን ክንመልኮ ንሕና ክንመልኮ ይንኽእል ኢና። ለኣኑ ኣባና ያኒ ንሕና ክንመልኮ ዝኽእል ዓይነት ናይ ፍልጠት ከምዚ ምዃኑ ስለ ያኒ ንርዳእ ማለት እዩ። እዚኣ ስሕር ሓደ ነገር ኣሰር ዘሎ፣ በቲ ኣሰሩ ኢኻ ንስኻ ትፈልጦ እምበረ ከመይ ገይሩ ዝሰርሕ ዘይትፈልጦ። ኣብ ኢድ ናይቶም ሸጣውንቲ እንታይ ዝበሃል ግን፣ ጠይብ፣ ሓቂ። ሕጂ ንሱ እቲ ደጃል፣ ጠይብ፣ ረብል ዓለሚን ስብሓን ወተዓላ ዝሃቦ ፍልጠትን እንታይ ዝበሃልን ኣሎ ማለት እዩ። ሕጂ ኣብዛ ዓለምሲ ብሃንደበትን ብስኦልካ ምሽ ኣለካ። ሕጂ ሃተፍተፍ ኢለ ሓደ ነገር ኮይኑ ገለመታት ክትብል ኣይትኽእልን ኢኻ። ኩሉ ነገር ነናቱ ሰበብ ገይሩ ኣሎ ረብል ዓለሚን ስብሓን ወተዓላ። ወጀዓልና ሊኩል ሸይ፣ እዚ ጠቕላሊ ኩል ለፍظ ዓም። ጠይብ፣ እዚ ኣብዛ ዓለም ዘሎ ሕግታት ገይርዎ ዘሎ ረብል ዓለሚን ስብሓን ወተዓላ ሓደ ሰበብ ምስ ሰበቡ ምስ ተተሓዘ እዛ ሓንቲ ነገር ትኸይድ ትኸውን ማለት እዩ። ወጀዓልና ሊኩል ሸይን ሰበብ። ፈንሳቶም እቲ ኣስባብ ናቱ ፈልጥዎ እዮም። ያላ እቶም ሸጣውንቲ፣ ጠይብ፣ ረብል ዓለሚን ስብሓን ወተዓላ ፈጢርዎ ዘሎ ፍልጠት መሊኾሞ ስለ ዘለዉ፣ ኻላስ፣ እዚኣ ፈልጥዋ እዮም። ከመይ ጌርካ ኢኻ እንታይ ኢኻ ክትገብር? ጠይብ፣ ብምንታይ ኢኻ እንታይ ክትሳለጥ ትኽእል? ከምኡ ድማ እቲ ደጃል ኣብታ እዋኑ ምስ ኮነት ረብል ዓለሚን ስብሓን ወተዓላ ምስ ኣዘነ ማለት እዩ። ለኣኑ ብዘይ እዝን ናይ ረብል ዓለሚን ስብሓን ወተዓላ ዝካየድ ነገር የለን። ጠይብ፣ ኣብታ እዋና ምስ ኮነት ዘርእዮ ሽዑኡ ያኒ ተኣምራት ዘደንቕ ነው። ወዲ ሰብ ተኣምር ካይኮነ ከማን እቲ ናቱ ዘሎ ተግባራት ማለት እዩ። እንሳተን ክሳልጥ ረብል ዓለሚን ስብሓን ወተዓላ ፈጢርዋ ከም ፊትና ዓይነት ማለት እዩ። ካብ ሞት የተስእ ደቂ ሰብ፣ ከምቲ ዝበሎና ሰይድና ሙሓመድ ሰለላሁ ዐለይሂ ወሰለም፣ ሓደ ሰብ ነፂግዎ፣ ንስኻ ደጃል ከም ምዃንካ ያኒ ኣይንጠራጠርን ኢና፣ ኣብ ክልተ መቕሎም። ሓንቲ ክፋል በዚ ስንድዋ፣ እቲ ሓንቲ ናብቲ ሰንድዩ፣ ዳሕራይ ተላገብ ይብለን፣ መፂአን ይላገባ፣ እቲ ሰብ ይምለስ ናብ ህይወቱ። ያላ እሞ ካብ ሞት ቀቲሉስ ካብ ሞት የተስእ። ጠይብ፣ ብሓንቲ ኢድ ከምዚኣ ምስ ገበረ ነዚ ኩሉ ያኒ ጎቦ ኣብ ወርቂ ቀይሮ። ማይ ዘይነበረ ማይ፣ ያኒ ህረሚ ወይ ድማ ማይ ወቕዒ ብላና እንታይ ዝበሃል ብላዕሊ ጀብጀብ ይብል። እዚታት ከም ፈተና ዝገበሮ ረብል ዓለሚን ስብሓን ወተዓላ። ክብሎም እንከሎ ነቶም ደቂ ሰባት ሽዑ መን ኣሎ ከምዚ ክገብር ዝኽእል? መን ኣሎ ድልየቱ ልክዕሲ ኣብኣን ሽዓን ከምታ ደልይዋ ዘሎ ክፍፅም ዝኽእል መን ኣሎ በጀካ ፈጣሪ? የለን። እሱ እቲ ሓደ ድላዩ ዝፍፅም። ብምሉእ፣ ያኒ እንታይ እዩ ዝበሃል ምሻለካ ብዘይ ሓደ ዕንቅፋት ትብሎም። እሞ ይትርእዩና ኣለኹም እንታይ ዕዉራት ኢኹም ንስኻትኩም፣ እንታይ ኢኹም ደሊኹም? ሕጂ ሕጂ ከርእየኩም ኣነ እንታይ ዝዓበየ ምልክት ንስኻትኩም ደሊኹምዎ ዘሎ ከማይ። ጠይብ ኣነሲ እሱ ከም ምዃነይ እቲ ፈጣሪ ከም ምዃነይ ከርእየኩም ደሊኹምዎ ዘለኹም ምልክት እንታይ እዩ? ብምንታይ እንታይ እታ ሓንቲ ምልክት እዚኣ እታ ዝዓበየት እዚኣ እንድሕር ኮይናሲ ንኣምን ኢና ተብለኩም ምልክት እንታይ እያ? ንገሩና ኣነ ከርእየኩም። እዚ ሕጂ ነቲ ድልዱል ኢማን ዘይብሉ ሰብ ኣብዚኣ በቃ ሰንከልከል ይብል ማለት እዩ። ሓደ ካብቶም ሰዓብቲ ክኸውን። እቶም የሁድ ነዚ ዝፅበዩ ኣለዉ፣ ነዚ ዝፅበዩ ኣለዉ። ጠይብ ነዚ እንታይ እዩ ዝበሃል እዚ ፈንታቶም ከምቲ ቀድም ኣቢልና ዝበልናዮ ቅድሚ ሕጂ ናቶም ያኒ ድልየትን ናቶም ትምኒት እንታይ እያ? ነዚ ዓለም እዚ ብምሉኡ ክቋፀፀሩ፣ ነዚ ዓለም እዚ ብምሉኡ ክመልክዎ። እዚ ኩሉ ዘካይድዎ ዘሎ ሕጂ ትሪኦ ዘለካ ንስኻ ናይ ቴክኖሎጂ ገለመታት፣ እቲ ቴክኖሎጂ ብኢድና ዘሎ ሲ ናፃ ኣይኮነን። እዚ ኩሉ ብኢድና ዘሎ ሕጂ ቴክኖሎጂ እዚ ብሓደ መቋፃፀሪ ናይ ሰብ ኣበይ ኢኻ ትኸይድ፣ እንታይ ኢኻ ትገብር፣ እንታይ ኢኻ ትፈቱ፣ እንታይ ኢኻ ትፀልእ፣ እንታይ ዓይነት ክዳን ትኽደን ገለመታት ኩሉ እዚ ኣብዘን ኣእዳውና ዘለዋ እዘን ናይ ቴክኖሎጂ እዚኣተን ቴሌፎናት እዚኣተን ሪኢኻ ኣለኻ ኩሉ ዝነግርኦም ንዓቶም። ንምንታይ ኢኻ ንስኻ ሾፒንግ ትገብር ዘለኻ? እንታይ ኢኻ ትገዝእ? እንታይ ዝበሃል ንሓሳብ ትኣቱ ናብ ኢንተርኔት እንታይ ዝኣመሰለ ክዳውንቲ ገለመታት ትርኢ ኣለኻ? እቲ ምዛጅ ናትካ ዘሎን እቲ ናትካ ዘሎ ሓሳባትን እቲ ናትካ ዘሎ እንታይ ዝበሃል ያኒ ክግምግሙ ክኽእሉ እዮም ንሳቶም ማለት እዩ። እንታይ እዮም ደልዩ ዘለዉ? ደቂ ሰብ ክቋፀፀሩ፣ ነዚ ዓለም እዚ ብምሉእ ክቋፀፀሩ። ፈተ ዝዓበየት ነገር ያኒ ሃድያ ንበሎም ሕጂ ንሪኣ ኣላ ህበት ወይ እንታይ ዝበሃል ፅበይዎ ዘለዉ ኣብዚ ዓለም እዚ ደጃል ንባዕሉ ንክመፅእ። ላኑ ንሱ እቲ ኣብ ኢዱ ዘሎ ከምዚ ዝኣመሰለ ዓይነት ናይ ኣኽእሎትን ናይ ከምዚ ዝኣመሰለ ፍልጠት በቲ ናቶም ግምት ማለት እዩ። ስለዚ ንሳቶም ሕጂ ዝፅበይዎ ዘለዉ ንመሲሕ ደጃል እዮም ማለት እዮም ዝፅበዩ ዘለዉ። ግን ብመልክዕ መሲሕ ደጃል ኣይኮነን፣ ነገር ግን ምናልባት ከም ሰይድና ዒሳ ንሳቶም ጋና ሰይድና ዒሳ ወይ ከዓ ዒሳ ይመፀን ኣሎ፣ ብሕጂ እዩ ዝመፅእ ኢሎም ይፅበይዎ፣ ዓለይሂ ሰላም ይፅበይዎ ስለ ዘለዉ፣ ስለ ዘይተቐበልዎ እቶም ብዙሓት ማለት እዮም። ንሱ ኣብቲ ግዜ እቲ ነዚ ተጠቒሙ ኣነ ኣብ ዝብለሎም ደረጃ ይበፅሕ ማለት ድዩ? ክልቲኦም እቶም ኣብዚ እምነት ዘለዎም ክልተ፣ ጠብዓ ንሳቶም ኩላቶም በዚታት ኣምኒኦም ኣብ ክልተ ተመቒሎም ኣለዉ። እቲ ናይ መጨረስታ ልኡኽ እቶም ኩላቶም ነቢያት ያኒ ማዕረ ያኒ ሰይድና ሙሳ ዓለይሂ ሰላም ኣብቲ መፅሓፍ ናቶም ጠይብ ከም ዝመፅእ ገሊፁሎም ዘሎ ማለት እዩ። ሪኣ ኣላ ጠብዓ ንዒሳ ኣውፂኦም እዮም ንሳቶም ሕጂ እቶም የሁድ ኣብሉ ነይሮም እንተኾነ ከምዚ ምገበሩን ኣይምቐተልዎን። በቲ ናቶም እምነት ማለት እዩ። ኣይምቐተልዎን፣ ኣይምሰቐልዎን፣ ኣይምሰቐልዎን። ንሳቶም እኳ ቀቲሎሞ እዮም። ሪኣ ኣላ። ጠይብ ንዓና ደኣ ኣሎ ረብል ዓለሚን ስብሓነ ወተዓላ ኢልና ወማ ቀተልዎ ወማ ሰለብዎ ወላኪን ሹቢሃ ለሁም። እዚኣ ብንስባ ናይ ሙእሚን ናይ እስላማይ ትፍል እዚኣ እንታይ ዝበሃል ግን ንዓኣቶም ቀቲሎሞ ኣቢሎም ማለት እዩ። ሪኣ ኣላ። እዚኣቶም ኣየኖት እዮም? እቶም ምሻለካ ከምዚ ኣመንቲ በቲ መፅሓፍ ዘሎ እንታይ ዝበሃል ኣሚኖም ዘሎ እዚኣቶም። ሕጂ እዚኣቶም እቲ መጨረስታ ልኡኽ እዚ ኩሉ ብልጫታት ተዋሂቦ ዘሎ ኣብ ቁርኣን ካብኣቶም ተዘይኮይኑ ካብ ካልእ ኣይፅበይዎን እዮም። ብኸምኡ እዮም ሰይድና ሙሓመድ ሰለላሁ ዐለይሂ ወሰለም መፂኡ ኢልዎም ረብል ዓለሚን ስብሓነ ወተዓላ ወይ ድማ ኢልና ረብል ዓለሚን ስብሓነ ወተዓላ የዕሪፉነሁ ከማ የዕሪፉነ ኣብናአሁም። ልክዕ ከምቲ ደቆም ዝፈልጡ እዞም ሰባት እዚኣቶም ኣብ ደቁ ዝጋገ ሰብ የለን። ከምኣ ድማ ንሙሓመድ ዓለይሂ ሰላቱ ወሰላም ፈልጦ እዮም። ይፈልጥዎ እዮም ነቢ ምዃኑ። ሕጂ እዚኣቶም ክሒዶሞ ኣይደለይዎን። ንምንታይ? እቲ ቅርታ ንምንታይ ማለት ይሁዳዊ ዘይኮነ ንምንታይ ካብቶም ዓረብ ኮይኑ? ስለዚ ንሕና ሃላስ ነዚ ነፂግናዮ። ሕጂ እንታይ እዮም ዝፅበዩ ዘሎ ማለት እዩ? ገና ከም ብሓድሽ እቲ ኣብ መፃሕፍቶም ተናኢዱ ዘሎ መፃሕፍቶም ተጠቒሱ ዘሎ ተዘኪሩ ዘሎ መጨረስታ ዓለም ክመፅእ እዩ ገለ ንዑ እዮም ዝፅበዩ ዘለዉ ንሳቶም። ዒሳ ኣይኮነን ዝፅበዩ ዘለዉ። ዒሳ ክወርድ ገለ መታት ንሳቶም ነቶም የሁድ ቀቲሎም እዮም። ዒሳ ተወዲኣ እታ ናይ ዛንታ ናይ ዒሳ። እወ፣ ብንስባ ንዕኦም ተወዲኣ። ሃላስ ሕጂ መን እዮም ዝፅበዩ ዘሎ ግን? ጋና ከሎ ድሕሪ ዒሳ ኣሎ ሓደ ናይ መጨረስታ ልኡኽ ዝመፅእ። ያላ ሕጂ እዚኣቶም እቶም ሓደ ክፋል ሙተደይነን ናይቶም የሁድ እዚኣቶም ግደፎም። ንሕና ንዛረብ ዘለና እቶም ምስ ሄሮዶት። ሄሮዶት እቲ ሕጂ እዛ ናይ እንታይ ዝበሃል የብላን ኣግሂድና ክንዛረብ ማለት እዩ። ኣደም ስርሓዊ። እዚ ናይ መምለከት ሱለይማን፣ እቲ ናይ እንታይ ዝበሃል ገለመታት ሪኢኻ ኣለኻ። እዚታት ከምኡ ዝበሃል፣ እዚ እታ ናይ ሱለይማን ዓለይሂ ሰላም ዝነበረት ገለመታት፣ እቶም ሰሃይና ንብሎም፣ ዛይነስት ንብሎም፣ እዚኣቶም ኣይኣምኑሉን እዮም ንዑ። ግን እንታይ እዮም ደልዮም ዘለዎ? ከምታ ኣብታ ዝሓለፈት እንታይ ዝበሃል ትዛረብና ኣላ፣ ሱለይማን ነዚ ዓለም እዚ ኩሉ ዝመልኮ ዝነበረ በተን መጻሕፍቲ ናይ ስሕር ኣብ ኢዱ ዝነበረ። እሳተን ዝግበር ነገርና ክንረኽበን ኣለና። ጠይብ፣ ኣብኡ እንከለዉ ኣብዛ ቦታ እዚኣ ናይ መን እያ ነይራ? እዛ ቦታ እዚኣ፣ እታ ቦታ እቲኣ፣ ጠይብ፣ ናይ ሄሮዶት። ሄሮዶት እቲ ያኒ ኣብ እዋኑ ዒሳ ተበለ ማለት እዩ። ሄሮዶስ፣ እዋ። እዋ፣ ሄሮዶስ ክቕተል እንታይ ዝበሃል ዘበለ ማለት እዩ። ሪኣላ። ግን ፈልጡ እዮም ንሳቶም ከም ዘይተቐተለ። ሕጂ እንታይ ክገብሩ ኣለዎም ንሳቶም ማለት እዩ? ለኣኑ ምስቲ ናይ ሸይጣን ዘሎ ያኒ ሓበሬታን ናይ ሸይጣን ዘሎ ያኒ ዓላማታት ገለ እዚኣቶም ተሳንዮም ንመን ከም ዝወፅእ ክመፅእ ክገብርዎ ኣለዎም። ጠይብ፣ ጠብዓን ሸይጣን ይፈልጥ እዩ። እቲ ናይ መጨረስታ ከመይ ገይሩ እዩ ከም ዝጭረስ ገመታት ኩሉ ይፈልጥ እዩ ሸይጣን። ግን ከታልሎም ነዞም ሰባት እዚኣቶም እንታይ ይብሎም ማለት እዩ? ከታልሎም ይብሎም፣ ንሕና እንድሕር ደኣኒ ቀልጢፍና እዚ ኸራብ ኣብ ዓለም ዘሎ እዚ ኩሉ ስም ምብልሻው ገለመታት እንድሕር ኣብዚሕናዮ፣ ጠይብ፣ እንታይ ይገብረና ኣሎ እዚ ማለት እዩ? የበለና ኣሎ። እንታይ ንብሎ ንሕና? ነቲ ግዜ የሕፅረልና ኣሎ። መሲሕ ደጃል ንክወፅእ። መሲሕ ደጃል እንድሕር ወፂኡ፣ ብዚ ንሕና ዘለናዮ ድማ መን ክመፅእ እዩ ሽዑ? ንዑ ዝቐትል ዒሳ። ጠይብ፣ ዒሳ እንተ ደኣ ንዑ እንድሕር ደኣ ቀቲልናዮ፣ እንታይ ክኸውን እዩ ማለት እዩ? ንዑ ሲ ክንስዕሮ ኣለና። ኣብታ ቀዳመይቲ ኣምሊጡ። ቀዳመይቲ ኣምሊጡና ክቀትሎ ገለመታት ኢልና ገለመታት ከላስ ሽዑ ኣቢሉ ማለት እዩ። ሃዲሙ፣ ተላዒሉ፣ ቢሉ ገለመታት። ሕጂ ንሕና እንደገና እንድሕር ደኣ ንዑ ክነውርዶ እንድሕር ኮይንና። ያላ፣ መን እዩ ንሱ? መን እዩ ንሱ? እዚ ዒሳ በዚ ናይ ሸይጣን ነዞም ሰባት እዚኣቶም ዘታልሎም ዘሎ፣ እዚ እቲ ፈጣሪ ከም ሰብ ኢሉ መፂኡ። ክንቀትሎ ከለና ኣይከኣልና ናብታ ቀዳመይቲ። ጠይብ፣ ንዑ መሊሱ ዘውርዶ ናብዛ ዓለም እንታይ እዩ? እንተ ደኣ ደጃል እንድሕር ደኣ ወፂኡ። ደጃል ኣይክወፅእን እዩ ክሳብ እታ ዓለም ዝባላሸው። ቀልጢፍና እሞ ነባላሽዎ ነዛ ዓለም። ሽዑ እንታይ ክኸውን ማለት እዩ? ደጃል ክወፅእ እዩ። ንዑ ክቐትል ክመፅእ እዩ። መን እዩ ዝመፅእ? ንዑ ክቐትሎ ዝኽእል፣ ነዚ ሓያል ዝኾነ ፍጡር እዚ ክቐትሎ ዝኽእል፣ ጠይብ፣ በቲ ናታቶም ዘሎ ኣተሓሳስባ፣ እዚ ሸይጣን እዩ ከምኡ ኢሉ ዝፃወተሎም ዘሎ ነዞም ሰባት እዚኣቶም ማለት እዩ። በቲ ናይ እንታይ ዝበሃል ዘሎ ኣተሓሳስባ፣ ጠይብ፣ እቲ ከም የሱስ ኢሉ ዝመፀ ናብዛ ዓለም ወይ ድማ ከም ዒሳ ኢሉ ዝመፀ ናብዛ ዓለም ንውርጦ ንዕኡ ምስ ደጃል። ጠይብ፣ ተዳሊና ኣለና፣ ንፈልጥ ኣለና፣ ንሕና ጌርና ኣለና ማለት እቲ ኩሉ እንታይ ዝበሃል ተዳሊና ኣለና። ንዕኡ ክቐትል ዝኽእል እንታይ ዝበሃል መሳርያታት ይኹን ገለመታት ኣለና ሕጂ። ጠይብ፣ ነምፅኣዮ፣ ቀልጢፍና ነምፅኣዮ። እንተ ምስ ኣምፃእናዮ ንቐትሎ፣ ተወዲኣ እቲ ናይቲ እቲ ሓደ ያኒ ኢላህ ዘሎ ማለት እዩ። ጠይብ፣ እሱ እንድሕር ደኣ ከይዱ መን እዩ ኣታከ ነዚ ዓለም እዚ ብምሉኡ እንታይ እዩ ዝበሃል ዘብሎ ዝቋፀፀረሉ? ሉሲፈር። ሉሲፈር መን እዩ? ሸይጣን። ጠይብ፣ ሸይጣን። እዚ ሸይጣን እዚ ልክዕ ኣምላኽ ከም እቲ ሓደ እዩ። ሓደ ማዕረ ሓይሊ ኣለዎም፣ ማዕረ ክእለት ኣለዎም። ግን ደኣ ኸኒ ንበይኖም ነይሮም ቀደም። ጠይብ፣ ንፃወት፣ ንፃወት፣ እንታይ ክንገብር ኢና? ፍጡራት ንፍጠር፣ ኦኬ፣ መዘናግዒ ክኾኑና ኢሎም ምስ ፈጠሩ፣ ሽዑ እቲ ኣብ ሰማይ ዘሎ ማለት እዩ፣ ንሉሲፈር ኸዲዕዎ። ጠይብ፣ ኸዲዕዎ፣ ነዚ ዓለም ኩሉ ብምልኡ ሒዝዎ ኣሎ፣ ቋፅፀሮ ኣሎ። ሕጂ ንሕና ሲ ከመይ ጌርና ንሕና ደጊፍናዮ ንሉሲፈር፣ ንሸይጣን፣ ንእብሊስ ማለት እዩ፣ ንዑ ደጊፍና ከም ብሓድሽ እቲ ክብረት ናቱን እቲ ሓይሊ ናቱን ከም ንመልሰሉ። ከመይ ጌርካ ክትመልሰሉ እሞኒ? ኣላ ሓንቲ ጥበብ፣ እዚኣ ድማኒ እንታይ እያ? ደጃል ይወፅእ፣ ንዑ ክቐትል ኢሉ ወርድ። ጠይብ፣ ኻላስ፣ መሲክና፣ ሒዝናዮ ብዛ ዓለም፣ ንቐትሎ ንዑ፣ ኣብታ ቀዳመይቲ ክንቀትሎ ኣይከኣልናን። ኣብታ ቀዳመይቲ ክንቀትሎ ኣይከኣልናን። ሰቒልናዮ፣ ቢልናዮ፣ ገለመታት፣ ገለ፣ ግን ደኣ ኸኒ ድሒኑ። ኦኬ፣ ጠይብ፣ ሕጂ እንታይ ክንገብሮ ኣለና ማለት እዩ? ሕጂ እታ ካልኣይቲ ዕድል ዘላትና። እዚ ካብቲ ናይ ሓደ ዓይነት ናይ እምነት ዘለዎም እዞም ዛይኒስት ንብሎም ዘለና ወይ እዞም ናይ ሳሃይና እዚ ጽዮናውያን ሕቡእ ሶሳይቲ፣ እዋን እቶም ሕቡእ ሶሳይቲ ድዮም ዝበሃሉ፣ እዞም ሲክረት ሶሳይቲ ገለመታት ዝበሃሉ፣ እዞም ሰባት እዚኣቶም ንሸይጣን ዘምልኽዎ ዘለዉ ዓበደት ሸይጣን እዚኣቶም ሸይጣን ሲ ከም ፍጡር ኢሎም ኣይወስድዎን እዮም ብፍጹም። ግን ደኣ እሱ ሓደ ከም ፈጣሪ፣ ከም ኣምላኽ፣ ልክዕ ሓይሊ ከምቲ ናይ ሓይሊ ናይቲ ኣብ ሰማይ ዘሎ ወይ ድማ ኣብ ላዕሊ ዘሎ፣ ያኒ ነዚ ዓለም እዚ ብምሉኡ ዘመሓዳድሮ ዘሎ ሓደ ኮይኑ ያኒ ይርእዮ ማለት እዩ። ብከምዚ ዝኣክል እዚ ናይ ንደጃል ያኒ ዝፅበይዎ ዘለዉ ኣብዚ ንሕና ዘለናዮ እዋን ብዙሓት እዮም። ያኒ ንሕና ንፅበዮ ኣለና ሓደ ምልክት ካብቲ ናይ መጨረስታ ዓለም ዝገበሮ ረብል ዓለሚን ስብሓን ወተዓላ። እቶም ክርስትያን ይፅበይዎ ኣለዉ። እሱ ይመስሎም እቲ ያኒ መሳይሕ እቲ መሲሕ እንታይ ዝበሃል እቲ ያኒ እዋኒ ዒሳ ብኒ መርየም ክመስሎም ይኽእል እዩ። ይመስሎም ማለት እዩ። በቲ ሓደ ድማ እቶም የሁድ ድማ ከም መጨረስታ ልኡኽ ዝፅበይዎ ኣለዉ። እቶም ማሶንይን ንብሎም ንሕና ድማ እቶም ማሶንይን ይኹኑ ወይ ድማ እቶም ያኒ ሲክረት ሶሳይቲ ገለመታት ዝበሃሉ ድማ ይብሉ፣ ላ፣ እዚ ፈጣሪ ልክዕ ክንድቲ ነዚ ዓለም እዚ ዘመሓዳድሮ ዘሎ ሓይሊ ዘለዎ ልክዕ ግን ደኣ ኸኒ ከዲዕዎ። ጠይብ፣ ኣብ እንታይ ዝበሃል ኣብቲ ናይ ዓለም ናይ ፀልማት ተእትይዎ ማለት እዩ። ሕጂ ንሱ ይወፅእ ኣሎ ካብኡ። ንሕና ጠይብ ናይ ግድን ክንድግፎ ኣለና። እቲ ሓደ ፍልልይ ኣብ መንጎኦም ዘሎ እቲ ነዚ ዓለም ዘመሓዳድሮ ዘሎ ሕጂ በቃ እሱ ብጣዕሚ ሕሱም ዝኾኑ ሕግታት ንደቂ ሰብ ዝህብ ማለት እዩ። ስገዱ፣ ፁሙ፣ እንታይ ዝበሃል ኣብሉ፣ ካብ ሕማቕ ነገራት ተኸላኸሉ፣ ኣይትስተዩ፣ ኣይትዘሙ፣ ገለመ እንታይ ዝኣመሰለ ሕግታት እዩ እዚ? ነቲ ወዲ ሰብ ኩሉ ግዜ ዝፃበቦ ኣሎ። እቲ ሓደ እንድሕር መፂኡ ግን እሱ እንታይ እዩ ዝፈቱ? ናፅነት፣ ድላይካ ግበር። ጠይብ፣ ሰብኣይ ሰብኣይ መርዓው፣ ጓል ኣንስተይቲ ጓል ኣንስተይቲ መርዓው። ጠይብ፣ ሓሸማ ብልዑ፣ ድላይኩም ግበሩ። እሱ ናይ በቃ ቨሪ ኪዩት፣ ያኒ ለዚዝ ዝኾነ እንታይ ዝበሃል፣ ንሕና እሱ በልፀልና ኢሎም እዞም ሰባት እዚኣቶም እዚ ኩሉ ዘካይድዎ ዘለዉ ማለት እዩ። ሕጂ እቲ ስሕሪ ተመሊስና እንዲና እንታይ ዝበሃል ፍታ ሕቶ እንታይ እዩ ዘራኽቦም እቲ ስሕሪ? ስሕሪ ከምቲ ሓንቲ ኩሉ ግዜ ንፈልጣ ንጉድኣትን ንመሳይን ንምብልሻውን ተዘይኮይኑ እዚ ዓይነት እዚ ፍልጠት ያኒ ዝስራሕ እምበረይ፣ ጠይብ፣ ናብ ኸይር ዝስራሕ ከም ዘይምዃኑ ከምኡ እዩ ረብል ዓለሚን ስብሓን ወተዓላ ከም ፈተና ፈጢርዎ ንሓደ ብሓደ ሸነኽ፣ በቲ ሓደ ሸነኽ ድማ ኣይተቕርብዎ ኢሉና ረብል ዓለሚን ስብሓን ወተዓላ ከም ፈተና። ሓይሊ ይህበካ፣ ሰብ ካባኻ ከም ዝፈርሕ ያኒ ገብሮ ማለት እዩ። ኩሉ ግዜ እቲ ሰብ ብኣኻ እንታይ እዩ ዝበሃል ይግረም፣ እንታይ ኢኻ ትገብር ዘለኻ። ግን ኣኸኒ እዚታት ኩሉ ናይ ዝመለኽካዮ ናይ ኣኼራኻ ናይ ዝኸሰርካ ዋላ ሓንቲ ጠቕሚ ዘይብሉ ስለ ዝኾነ ፈኢልና ረብል ዓለሚን ስብሓን ወተዓላ ብዘይ ተቕርቦ። ባረከላ ፊክ። ዳርጋ ኣብዚ እንታይ ክንብል ንኽእል ማለት ኩሉ ንጥቕሙ ይፅበይ ኣሎ ማለት እዩ። እቶም ክርስትያን ያው ንመሲሕ ደጃል ክመፃኩም እንተኮይኑ፣ እቲ ብልሽውና ኣብዚ ዓለም ዘሎ ኣቀላጢፍና ነበላሽዎ እዚ ዓለም፣ ሓታ እቲ እሱ ክመፅእ እሞ ድሓር እቲ ናትኩም ከዓ ክመፅእ ማለት እዩ። ዒሳ ድሓር ክወርድ። ስለዚ ኩሉ ነንጥቕሙ ኣብዚ ኣብ ምትሕግጋዝ ኣሎ ማለት እዩ። ተሓጋጊዞም ነቲ ጉዳይ ይገብርዎ ኣለዉ። እታ ግዜ ተወዲኣ ኣላ። እንሻኣላህ ዝመፅእ ዘሎ ግዜ ምናልባት ኣብቲ ንሱ እንታይ እንታይ ይገብር ንዝብል፣ እንታይ እንታይ ስራሓት ይሰርሕ፣ እቲ ስሕር ዝገብሮ ኸ እንታይ እንታይ ዓይነት እዩ፣ ካብቲ ሓዲስ ረሱል ሰለላሁ ዐለይሂ ወሰለም ዝተገለፀ እንታይ ከም ዝገብር ምናልባት ኣዕሪና ክንርኢ ኢና እንሻኣላህ። ባረከላ ፊክ ሸኽ ኣቡ ሓኒፋ። ብጣዕሚ የመስግነካ፣ የቐንየለይ እንዳበልኩ ንዝመፅእ ዘሎ ግዜ ክንራኸብ ኢና እንሻኣላህ። ገለ ትብሎ ነገር ተለካ? ወዲካ፣ እንሻኣላህ። ኣላህ ይሰልመክ፣ ባረከላ ፊክ። እምበኣር ክቡራት ሰማዕትና ኣብ ዝመፅእ ዘሎ ሰሉስ ክሳብ ንራኸብ ደሓን ኩኑ እንዳበልኩ፣ ሰላሙ ዓለይኩም ወራሕመቱላሂ ወበረካቱ።